مستيات بيتنا እስራኤልን ኢራንን ክሳብ ሕጂ በተዘዋዋሪ ንሓድሕደን ክጠቃቃዓት ጸንሓ ኣብ ማእከላይ ምብራቕ ዝርከባ ገዚፍ ወተሃደራዊ ዓቕሚ ዘለወን ሃገራት እየን። ካብ ዝሓለፈ ሰሙን ንድሓር ግን እዘን ክልተ ሃገራት ኣብ ታሪኸን ንፈለማ እዋን ቀጥታዊ ዝኾነ መጥቃዕትታት ክለዋወጣ ጀሚረን። እስራኤል ብስፍሓት መሬትን ቁፅሪ ህዝብን ኣዝያ ንእሽተይ ኮይና፣ ኢራን ብኣንጻሩ ካብ እስራኤል ብስፍሓት መሬት ብርብዓ ዕፅፊ ትዓቢ። ቁፅሪ ህዝቢ ኢራን እውን ኣስታት 9 ሚልዮን ዝበፅሕ ኮይኑ ምስ እስራኤል ኣወዳዲርካ ኣዝዩ ብዙሕ እዩ። እስራኤል ኣብቲ ኸባብን ኣብ ዓለምን ብዝሒ ኣይሁዳውያን ዝነብርዋ ሃገር ኮይና፣ ኢራን ከዓ ኣብ ማእከላይ ምብራቕ ካብተን ብዓረባውያንን ተኸተልቲ እምነት ምስልምና ሱኒን ፍልይ ብዝበለ ዓረባውያን ዘይኮኑ ሸዓውያን ዝነብርዋ ሃገር እያ። ኣብ ታሪኽን ባህልን ኣይሁዳውያን ንዘመናት ዝኣክል ምስ ፋሪሳውያን ማለት ምስ ኢራናውያን ጽቡቕ ዝበሃል ዝምድና ከም ዝጸንሐ ይንገር። ኣይሁዳውያን ኣብ እዋን ንግስነት ፋሪሳውያን ብነፃነት እዮም ዝነብሩ ነይሮም። ኣብ 1979 ኣብ ኢራን እስላማዊ ሰውራ ናብ ስልጣን ምስ መፀ ግን ቁፅሪ ኣይሁዳውያን ኣብ ኢራን ኣመና እናቐነሰ መፅዩ። ሃይማኖት ኣይሁድ ኣብ ኢራን ኣፍልጦ ዝረኸበ ሃይማኖት እኳ እንተነበረ ድሓር ግን ብዙሕ ፀቕጥታት መፆ። በዚ ከዓ ሓያሎ ኣይሁዳውያን ካብ ኢራን ናብ እስራኤል ጋዓዙ። ሎሚ 250,000 ዝኾኑ ኢራናዊ መበቆል ዘለዎም ኣይሁዳውያን ኣብ ኢራን ይነብሩ። ገለ ካብዚኣቶም ኣብ ናይ ኢራን ባህሊ ርዒሞም ናይቲ ህዝቢ ስርዓትን ወግዕን ተላቢሶም ዝነብሩ ዘለዎ እዮም። ኣብ 1947 ዓባይ ብሪጣንያ ናይ ፍልስጤም ጸገም ናብ ሕቡራት ሃገራት ምስ ኣቕረበቶ ውድብ ሕቡራት ሃገራት ሓደ ሓሳብ ኣመንጭ እዩ። ንሱ ከዓ ዓረባዊት ፍልስጤምን ኣይሁዳዊት እስራኤልን ርእሰን ዝኽኣላ ክልተ ሃገራት ኮይነን ክምስረታ እሞ እቲ ዘሎ ምፍሕፋሕ ደው ክብል ዝብል እዩ። ነዚ ከዓ ሃገራት ድምፀን ሂበናሉ ነይረን። ንኢራን ሓዊስካ 13 ሃገራት ከዓ ነዚ ሓሳብ ኣይተቐበልኦን። ኣንጻሩ ድማ ድምፂ ሃባ። ድሕሪ ሓደ ዓመት ሃገረ እስራኤል ብወግዒ ምስ ተመስረተት ኢራን እስራኤል ኣባል ውድብ ሕቡራት ሃገራት ከይትኸውን ከም እንደገና ናይ ተቃውሞ ድምፂ ሂባ። እዚ ከምዚ ኢሉ እንከሎ ብዘገርም ውሳነ ኢራን ድሕሪ ቱርኪ እታ ኻልአይቲ ንእስራኤል ከም ሃገር ወግዓዊ ኣፍልጦ ዝሃበት እስላማዊት ሃገር ክትከውን ምኽኣላ እዩ። ህዝቢ ኢራን ግን ምስ ፍልስጤን ምድንጋጽ ደዋ ይበሎን። ኣብ 1953 ዓመተ ምህረት ኣሜሪካን ዓባይ ብሪጣንያን ነቲ ኣብ ኢራን ብዲሞክራሲያዊ ኣገባብ ተመሪጹ ኣብ ስልጣን ዝነበረ ስርዓት ዕልዋ ከም ዝካየደሉ ብምስራሕ ኣብ ኢራን ምስ ምዕራባውያን ኢድን ጓንትን ኮይኑ ዝሰርሕ ካልእ መንግስቲ ናብ ስልጣን ንኽመጽእ ገበራ። ብድሕርዚ ዝምድና ኢራንን እስራኤልን ብቕልጡፍ ዓበየ። እስራኤል ዘይከምተን ኣብ ከባቢኣ ዘለዋ እስላማውያን ዓረባውያን ሃገራት ንኢራን ማለት ነታ እስላማዊት ግን ከዓ ዓረባዊት ዘይኮነት ሃገር ከም ቀንዲ መሓዛኣ ክትሪያ ጀመረት። ኣብ እዋን ዝሕልኩናት ኢራንን እስራኤልን ክልቲኤን ኣብ ጎኒ ኣሜሪካ ደው ክብላን ከለዋ እተን ካልኦት ኣብቲ ኸባቢ ዝርከባ ዓረባውያን ሃገራት ከም ዒራቕን ግብፅን ግን ምስ ሕብረት ሶቪየት ወገና። ኣብ 1967 ንሽዱሽተ መዓልታት ኣብ መንጎ እስራኤልን ዓረባውያን ሃገራት ማእከላይ ምብራቕን ዝተኻየደ መሪር ኩናት ምስ ተዛዘመ ኢራን ፍርቂ ንጠለብ ነዳዲ እስራኤል ተማልእ ዝነበረት ሃገር እያ። ኣብ መንጎ እስራኤልን ኢራንን ዝካየድ ዝነበረ ናይ ንግድን ወፍርን ምልውዋጥ ከዓ ዓብ ነይሩ። ጽቡቕ ዝምድና ኢራንን እስራኤልን እስላማዊ ሰውራ ኢራን ኣብ 1979 ኣብ ቴሄራን ስልጣን ምስ ጨበጠ መፈጸምታ ረኺቡ። እቲ ናይ ኢራን እስላማዊ ስርዓት ነታ ኣይሁዳዊት ሃገር ንእሽተይ ሰይጣን ኢሉ ከጠመቓ እንከሎ ንኣሜሪካ ከዓ ዓባይ ሰይጣን ዝብል ስም ሃባ። ብድሕርዚ ዝምድናታት እስራኤልን ኢራንን ሙሉእ ብምሉእ ተቋረፀ። ኢራናውያን ናብ እስራኤል ትበሃል ሃገር ከይገሹ ተኣገዱ። ኢራን ንእስራኤል ዝተጎብጠት ፍልስጤም ኢሉ ክጽዋዓ ጀመረ። ይኹን እምበር ኢራንን እስራኤልን ገና ብውሽጠን ይደላለያ ነይረን። ምኽንያቱ ኣብቲ ዞባ ዒራቅ ዝተባህለት ክሳብ ኣፍንጫ ዝዓጠቐት ሃገር ንኽልቲኤን ስጋኣት ኮይና ስለ ዝነበረት። ኣብ 1980 ዒራቅ ምስ ኢራን ኩናት ምስ ገጠመት እስራኤል ንኢራን ብሕቡእ ወተሃደራዊ ደገፍ ገበረትላ። በዚ ከዓ እስራኤል
مس إيران داقم محزنت كفت ريز بالتسفى أحدرت اتركب جن كم تستحس به كم حيشيك ألن إسرائيل عبش حنت شعت ميتين سمانين كلتن نليبانوس مسوررت إيران نتوم عب ليبانوس زنبرو نيشع عتقات تحجز لزنبرت بهاي بلان ኢራንን እስራኤልን ገና ንሐባር ጸላቲ ማለት ኢራቅን ህብረት ሶቪየትን አብ ስልጣን ስለዘነበሩ ፊት ንፊት ኩናት ከገጥማ አገዳስነቱ አይትራኤንን አብ ሽንት ሻዓት ሜትን ተስዓን ሐደን ህብረት ሶቪየት ምስፈረሰትን ኢራቅ ከአ አብቲ አብ ወሽመት ዓረብ ዝተኻየደ ካልአይ ኩናት ድሕሪ ምስዓራን ግን እቲ ንኢራንን ንእስራኤልን ብሓደ ዘሸቐለን ዝነበረ ጸገም ተፈትሐ አብ 2003 ኣሜሪካ ንኢራቅ ድሕሪ መውራራ ንኢራቅ ነገር ሙሉእ ብሙሉእ ኣኽተመ ኢራቅ ንዝኾነት ትኹን ሃገር ስግኣት ካብ ምዃን ተኣሌት ኢራን ከዓ ኣብቲ ዞባ ሓይላ ከተርእይን ኣብ ዓረባውያን ሃገራት ንዓኣ ዝሰማማዕ ለውጢ ክካየድ ስራሕ ጀመረት ኣብ ዝተፈላለያ ሃገራት ንዝርከቡ ናይ ሸዓ ዕጡቓት ከዓ ክትደጋገፎም ተራእየት ብፍላይ ኣብ ሊባኖስን ኣብ ሶርያን ኢድ ኢራን ልዑል ኮነ መንግስቲ ሶርያ ኣብ 2011 ብዓረባዊ ቀውዒ ስልጣኑ ነቕነቕ ምስ በለ ኢራን ዓብ ፀግዑ ኮይና ኣድሓነቶ በዚ መሰረት ኢራን ኣብቲ ከባቢ ከም ሓንቲ ሓያል ሃገር ንነብሳ ኣእመነት እተን እስላማዊ ሱኒ ሒዘን ምስ ኣሜሪካ ሓቢረን ዝሰርሓ ዓረባውያን ሃገራት ማእከላይ ምብራቅ ግን ብኢራን ሕጉሳት ኣይኮናን ብፍላይ ስዑድ ዓረብ ምስ ኢራን ኣብ ምትፍናን ኣተወት ብተመሳሳሊ ኢራን ነታ ኣይሁዳዊት ሃገረ እስራኤል እውን ኣስጋኢት ሃገር ኮነት ብፍላይ ኢራን ርሑቕ ዝውንጨፉ ሚሳይላት ከተፍር ምስ ጀመረትን ኒኩሌሳዊ ኣፅዋር ክትዓጥቕ ምስ ፈተነትን እስራኤል ኣብ ከቢድ ፍርሒ ወደቐት እስራኤል ኣብ 2006 ዓ ምህረት ነቶም ኣብ ደቡብ ሊባኖስ ዝርከቡ ሕዝቡላህ ዝበሃሉ ናይ ሸዓ ዕጡቓት ንምድምሳስ ዘካየደቶ ወፍሪ ኣይተዓወተትሉን ኣብ ኢራን ዝርከብ ስርዓት እምበኣር በዚኦም ኣቢሉ ብተዘዋዋሪ ንእስራኤል ከጥቅዕ ከም ዝኽእል ርዱ እዩ ከምቲ ዝተገመተ ኸዓ ጉጅለ ሕዝብላህ ክሳብ ሎሚ ናብ እስራኤል ረኩታት ብምስንዳው ዝከኣሎም ይገብሩ ኣለዉ እስራኤል ብዘይካዚ በቶም ኣብ ቃዛ ዝርከቡ ጉጅለ ሓማስ እውን ካልእ ሓደጋ ገጠማ ጉጅለ ሓማስ ናይ ሱኒ ፀግዒ ክኸውን እኳ ዝደሊ እንተኾነ ብዝኽተሎም ኣገባብ ቃልሲ ግን እተን ዓረባውያን ሃገራት ብዙሕ ከምቲ ዝድለ ክቕርብኦ ይደልያ ስለ ዘይነበራ ፀግዑ ናብታ ናይ ሸዓዊት ኢራን እዩ ክገብር መሪፁ ኢራን ከዓ ባዕላ ብቐጥታ ንእስራኤል ካብ ምጥቃዕ ተቆጢባ ብተዘዋዋሪ ንሕዝብላህን ሓማስን ብምሕጋዝ ንእስራኤል ፀፀር ዓይነ ኾነታ ኢራን ብዘይካዚ ኣብ ክንዳኣ ኮይኖም ዝዋግኡላ ጉጅለ ሑቲ ኣብ የመን ኣቐሚጣኣላ ኣብ ሶርያ ዘሎ ስርዓት እውን ኣብ ጎኒ ኢራን ዝተሰለፈ እዩ ኢራን በዚኦም ኣቢላ ኣንጻር እስራኤል ክትቃለስን ከላ እስራኤል ከዓ ኣብ ሊባኖስን ሶርያን ዝርከቡ ንኢራን ዘገልግሉ ንቑጣታት ተጥቅዕ ብዘይካዚ ናይ ሳይበር መጥቃዕትን ምዕናው ትሕቲ ቅርፅን ተካይድ መርበብ ስለያ እስራኤል ሞሳድ ነቶም ኣብ ኒኩሌሳዊ ምርምር ዝሰርሑ ኢራናውያን ተመራመርቲ ብተደጋጋሚ ቅንጸላታት ከም ዘካየደሎም ይንገር ኢራን ንጽዮናውያን ካብ ገጽ ካርታ ዓለም ሓኺኸ ንኢየሩሳሌም ነፃ ኸውፅአ ዝብል መልእኽታ ወላ በቶም ናይ ሱኒ ዓረባውያን ኣሕዛብ ተቐባልነት ስለ ዝረኸበ ኣብ ማእከላይ ምብራቕ ኣዝያ ጸላዊት ሓያል ሃገር ኮይና ንኽትርአ እዚ ምስ እስራኤል ተካይዶ ዘላ ግጭት ጠቒምዋ እዩ እምበኣር ዲፕሎማስያዊ ጉዕዞ እስራኤልን ኢራንን ከምዚ ኢሉ ክኸይድ ድሕሪ ምፅንሑ እስራኤል ብዕለት 1 ሚያዝያ 2024 ኣብ ሶርያ ኣብ ዝርከብ ናይ ኢራን ቆንስል ብምድብዳብ ኢራናውያን ጀነራላት ስለ ዝቐተለት ኢራን ኣብ ልዕሊ እስራኤል ንፈለማ እዋን ቀጥታዊ ናይ ድሮናትን ሮኬታትን መጥቃዕቲ ከተካይድ ወሲና እስራኤል ከዓ ትማሊ ብተመሳሳሊ ኣብ ልዕሊ ኢራን ቀጥታዊ መጥቃዕቲ ፈጺማላ ክቡራት ተኸታተልትና በዚ ናይ ሎሚ መደብ ንእስ ዝበለ ድሕረ ባይታዊ መልእኽቲ ዘለዎ ትምህርቲ ቀሲምኩም ክትኮኑ ተስፋና እዩ መደብና ዛዚምና ኣለና ድሓን ዋዕሉ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ
አብጣኦት ምላኺ ከጣው ከገና መስለይ ፍጥይ